يا روعة القرآن فيك وروعة الصدقات، روعة لمة الأخيار. رمضان، رمضان، رمضان. إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلن تجد له وليا مرشدا. وأشهد أن سيدنا وحبيبنا وقائدنا وقدوتنا وإمامنا محمد بن عبد الله بلغ الرسالة وأدى الأمانة ونصح الأمة وجاهد في الله حق جهاده حتى أتاه اليقين، صلوات الله وسلامه عليه وعلى آله وصحابته ومن تبعهم بإحسان إلى يوم الدين. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋት፣ ክቡራት ኣሓት፣ ዒባዳ ወዲ ሰብ ድገብሮ፣ ኣስላማይ ኮይኑ፣ ሙእምን ኮይኑ፣ እቲ ዒባዳ ድፍጽሞ ኣብ ህይወቱ ክሳዕ መዓስ እዩ? ከምቲ ረቢ ድበሎ ኣብ ቁርኣን፣ "واعبد ربك حتى يأتيك اليقين." ንረሱል ሰለላሁ ዐለይሂ ወሰለም፣ "ንረብኻ ኣምልኽ ክሳዕ እቲ የቂን ድመጸካ።" የቂን እንታይ እዩ ኣሕዋት? ናይ ፍልጠት ከይኮነ፣ ናይ ሓንጎል ከይኮነ፣ ናይ ምርዳእ ከይኮነ፣ የቂን ሞት ማለት እዩ። ወዲ ሰብ ኣስላማይ ኮይኑ ክሳዕ እታ መጨረሻ መዓልቱ ንረቢ ከምልኾ እዩ ደለዎ። ስለዚ ንሕና እዚ ካብ ኮነ ህይወትና ናይ ብሓቂ ባርዮት ናይ ረቢ ንኽንከውን፣ ኣብ ቃላትና፣ ኣብ ተግባራትና፣ ኣብ ምንቅስቓስና፣ ኣብ ምቕሳንና፣ ኣብ ድኾነ ይኹን ምሉእ ህይወትና ናይ ረቢ ዓብድ ኮይንና ከነምልኾ፣ ኢኽላስ ጌርና ንዕኡ ጥራሕ ከነምልኽ፣ ከምቲ ረቢ ድበሎ ኣብ ቁርኣን፣ "فمن كان يرجو لقاء ربه فليعمل عملا صالحا ولا يشرك بعبادة ربه أحدا." ሓደ ሰብ፣ ወዲ ሰብ እንተ ደኣ ናይ ብሓቂ ኣሚኑ ብረቢ ጎይትኡ ፈጣሪኡ፣ ናብኡ ከም ድምለስ ኣሚኑ፣ ኣብ ቅድሚኡ ጠጠው ክብል እንድሕር ደኣ ድፈልጥ ኮይኑ፣ ጽቡቕ ስራሕ ይስራሕ። ኩሉ ኣዕማል ሳሊሓ ዒባዳ ይግበር። ምስ ረቢ ጎይትኡ ፈጣሪ ድማ ሽርካ ኣይፈጽመሉ። ስለዚ እቲ ዒባዳ፣ እቲ ጣዓ ነቲ ሙእሚን ከምዚ ማይ ንዓሳ እዩ። ከምዚ ኣየር ነተንፍሶ ከምኡ እዩ። ብደይ ብኡ፣ ብደይ ዒባዳ፣ ብደይ ኢማን ናብራና ክርዳኣና ኣይክእልን እዩ ከመይ ክኸውን ከም ምዃኑ። ስለዚ ንሕና ናይ ብሓቂ ሙእሚኒን ክንከውን እንድሕር ኮይንና፣ ካብቲ ናይ ሞት ዘሎ ናብራ ሰብ እንዳተንቀሳቐሰ ከሎ ከም ምውት ኮይኑ ዘሎ ካብኡ ክንርሕቕ ክንጽዕር ኣለና። ከምቲ ረቢ ድበሎ ኣብ ቁርኣን፣ "أومن كان ميتا فأحييناه وجعلنا له نورا يمشي به في الناس كمن مثله في الظلمات وليس بخارج منها." እቲ ሓደ ሙእምን ኮ ድኾነ ከምዚ ብርሃን ሒዙ ኣብ መንገዱ ድንቀሳቐስ ዘሎ፣ ኩሉ ሰብ ከኣ ቅኑዕ መገዱ ከም ዘሎ ድፈልጦ። ኣማ እቲ ካፍር ድኾነ ኣብ ጸልማት يتخبط يمينا وشمالا፣ ንየማን ጸጋም እንዳተጸፋፍዐ ድኸይድ፣ እዚ ብህይወቱ ከሎ ዳርጋ ከም መይት ኣሎ እዩ። ከምኡ እውን ኢሉ ጎይታ ረቢ ፈጣሪ፣ "وكذلك أوحينا إليك روحا من أمرنا ما كنت تدري ما الكتاب ولا الإيمان ولكن جعلناه نورا نهدي به من نشاء من عبادنا وإنك لتهدي إلى صراط مستقيم." ረቢ እዚ ዋሕይ እዚ ሂበካ፣ ብጅብሪል ገይረ ኣምጼልካ ኣንታ ረሱል ሰለላሁ ዐለይሂ ወሰለም። ቅድሚ ሕጂ እኮ እንታይ እዩ እዚ ክታብ፣ እንታይ እዩ እዚ ክታብ ትፈልጦ ነገር ኣይነበረን። እስኻ ካብቲኦም ደየንብቡ ደይጽሕፉ ኢኻ። ከምኡ እውን ኢማን እንታይ እዩ፣ እቲ ህዝብኻ ኩሉ ኣብ ጠፊኡ፣ እስኻ እውን ኣብቲ ሕብረተሰብ ተወሊድካ እንታይ እዩ ትፈልጦ ኣይነበርካን። ولكن جعلناه نورا نهدي به። ኣላሁ ተዓላ እቲ ኢማን ኣምጺልካ፣ እቲ ዋሕይ ኣምጺልካ፣ ኑር ከኣ ገይርካ ነቲ መገዲ ንቕኑዕ ድመርሕ ነቲ ረቢ ህደራይ ድደለየሉ። እስኻ ድማ ናብቲ ቅኑዕ መገዲ ኢኻ ትመርሕ ደለኻ። ስለዚ ሓደ ሰብ፣ ወዲ ሰብ፣ ክሳዕ እታ ሞት ትመጾ እንዳፈረሀ ንረቢ ከምልኾ ኣለዎ። ጽባሕ ንግሆ ኣበይ እያ ክትወድቕ እንዳበለ ክፈርህ ኣለዎ ኩሉ ግዜ። ምኽንያቱ እቲኦም ሙእሚኒን ኣበይናይ እዮም ክወድቁ ስለ ዘይፈልጡ፣ እዚ ነገር እዚ እውን እቶም ኩፋር ኣበይ እዮም ክወድቁ እውን ኣይፈልጡን። ጽባሕ ንግሆ ፍርዲ ናብ ጎይታ ፈጣሪ ስለ ዝኾነ፣ ላኪን ረቢ ቁርኣን ነጊርና እቲ ሙእሚን ንጀና ከይድ ከም ምዃኑ፣ እቲ ካፍር ከኣ ንጀሃነም ክኸይድ ከም ምዃኑ። ስለዚ ኩሉ ግዜ ክትፈርህን ክትሓስብን ኣለካ፣ ኣበይ ክትወድቕ፣ ክትበኪ ድማ ኣለካ፣ ንረቢ እንዳዘከርካ ማለት እዩ። ከምቲኦም ኣብ ገዝወት ተቡክ ዝተረፉ ሸውዓተ ሰባት፣ ከምቲ ረቢ ዝገለጸልና ብዛዕባኦም፣ وعلى الذين إذا ما أتوك لتحملهم قلت لا أجد ما أحملكم عليه تولوا وأعينهم تفيض من الدمع حزنا ألا يجدوا ما ينفقون። ሓደ ሰብ ወዲ ሰብ ኣብ ዒባዳ እንድሕር ደኣ ረቢ حيل بينه وبين أي عبادة እንታይ ክኸውን ኣለዎ? ሓዘን ክስምዖ ኣለዎ፣ ጓሂ ክስምዖ ኣለዎ። ክስደቕ ኣይከኣለን ከለዎ፣ እዚ ረቢ ከልኪልዎ ስለ ዘሎ ክሓዝንን ክሓስብን ኣለዎ ብህይወቱ። ሰላት ብጥዕንኡ ከሎ፣ ብክእለቱ ከሎ፣ ሙስሊም እየ እንዳበለ እንድሕር ዘይሰግዳ ኮይኑ ክሓዝን ኣለዎ። እዚ ነገር እዚ ኣብ መንጎኻን ኣብ መንጎ እቲ ጣዓት ረቢ حيل بينك وبينه፣ ኣብ መንጎ ልብኻን ኣብ መንጎ ኢማንካን ከኣኒ ከይከውን ከኣ እዚ ነገር እዚ ከኣ ንረቢ ኩሉ ግዜ ክትልምን ኣለካ ማለት እዩ። ወዲ ሰብ እንድሕር ኩሉ ግዜ ኣብ ጽቡቕ ክኸይድ፣ ክጓየ፣ ክቀዳደም ተሪኢኻዮ፣ ፍለጥ፣ እዚ ሰብዚ፣ እዚኣ ሓንቲ ጽብቕቲ ትሪኣ ዘለኻ፣ ከምኡ ኸኣ ኣሚኣት ረቢ ገይሩሉ ከም ዘሎ። ኣብ ሕማቕ ተሪኢኻዮ፣ መዓልቲ ናብ መዓልቲ ናብ ሕማቕ ስራሕ፣ ናብ እከይ ስራሕ ክጓየ፣ ክቀዳደም ተሪኢኻዮ ድማ፣ ክንደይ ሕማቓት ተሓቢኡ ከም ዘሎ ኸኣ ክትፈልጥ ትኽእል ኢኻ። ከምቲ ረቢ ዝበሎ ኣብ ቁርኣን፣ فأما من أعطى واتقى وصدق بالحسنى فسنيسره لليسرى وأما من بخل واستغنى وكذب بالحسنى فسنيسره للعسرى። ስለዚ ሓደ ሰብ ወዲ ሰብ ካብቲኦም ድህቡ ንረቢ ኢሎም ፈሪሖም ብእኽላስ ገይሮም ድቡ፣ ከምኡ ድማ ድመጽእ ዘሎ ዓለም ከኣ ዓስቢ ናቱ ክረኽቡ እዮም ኢሎም ድኣምኑ፣ ረቢ ከኣ ይስህለሎም፣ ኣብ ርእሲ ሑስና ንሑስና ክውስኹ። እቲኦም ኣብዚ ረቢ ድሃቦም ንዕማ ክሒዶም፣ እሞ ከኣ ድመጽእ ዘሎ ዓለም ክሒዶም ዝነብሩ ከኣ ኣብ ሕማቕ ስራሕ እንዳቐጸሉ እዮም ድኸዱ። ስለዚ ንሕና ካብ ማዕስያ ክንሃድም ኣለና። ናብ ጽቡቕ ስራሕ፣ ሑስና፣ ዒባዳ፣ ዓመለ ሳልሕ ድማ ክንቀዳደም እዩ ዘለና። ሓደ ሰብ ወዲ ሰብ ሙእምን እንድሕር ኮይኑ ከይስ ፈጢን ክኸውን ኣለዎ። እሱ ኸኣ እንታይ ጎራሕን ድጠቕሞን ድጎድኦን ክፈልጥ ኣለዎ። ካብ ጣዓ ናብ ጣዓ ኸኣ ክጋማጠል እዩ ዘለዎ። ኣብ ጾም ጸኒሑ ናብ ምስጋድ፣ ናብ ሓጅ ይኣቱ፣ ሓጅ ጸኒሑ ናብ ካልእ ዓመለ ሳልሕ ይኸይድ። እዚ ኩሉ እዚ ድማ ከምቲ ረቢ ንረሱል ሰለላሁ ዐለይሂ ወሰለም ዝኣዘዞ፣ "واعبد ربك حتى يأتيك اليقين"። ንረብኻ ኣምልኮ ክሳዕ እታ ሞት ትመጸካ ብህይወትካ። ኣልየቂን ማለት ከኣ ኣብዚ ሞት እዩ፣ ከምቲ ዑለማእ ዝፈሰርዎ። ምኽንያቱ ኣረሱል ሰለላሁ ዐለይሂ ወሰለም ብዛዕባ እዚ ነገር እዚ የቂን ሞት ከም ምዃኑ እውን ገሊጾምልና እዮም። ሓደ ሰብ ወዲ ሰብ ኣብቲ ዒባዳ ያኒ ክደክም የብሉን፣ ከሰል ክመጾ የብሉን። ካብ ጣዓ ናይ ረቢ ከኣኒ ፈጺሙ ክላቐቕ ከም ደይብሉ ክሳዕ እታ ሞት ትመጾ፣ ከምቲ ዝበሎ ዒሳ ዓለይሂ ሰላም ኣብ ቁርኣን፣ "وأوصاني بالصلاة والزكاة ما دمت حيا"። ረቢ እኮ ንዓይ ኣዚዝኒ እዩ፣ ሰላት ንኽፍጽም፣ ዘካት ንኽህብ፣ ጣለማ እዛ ህይወተይ ኣብ ኣካላተይ ኣላ። ስለዚ ከምቲ ድበልክዎ ረሱል ሰለላሁ ዐለይሂ ወሰለም ከኣ የቂን እንታይ ኢሎሞ? ሞት ኢሎሞ። ከምቲ ኢማም ቡኻሪ ደመሓላለፉልና፣ قال الرسول صلى الله عليه وسلم: "أما عثمان بن مظعون فقد جاءه اليقين، وإني لأرجو له الخير، والله ما أدري وأنا رسول الله ما يفعل به" ይብሉ ኣለዉ ረሱል ሰለላሁ ዐለይሂ ወሰለም። ዑስማን ኢብኑ መዝዑን ዝበሃል ሰሓቢ ምስ ሞተ ሞት መጺዎ፣ فقد جاءه اليقين፣ እቲ የቂን ዝበሃል መጺዎ፣ እሱ ኸኣ ሞት እዩ ማለት እዩ። ወኣነ ኸኣኒ ኣብ ቅድሚ ረቢ ድማ ጽቡቕ ንኽጸንሖ ኸኣኒ ተስፋን ይልምንን እየ። ኣነ ረሱሉላህ ከለኹ ዋሕይ ድመጸኒ ከሎ እንታይ ከም ድጓነፎ ኣብቲ ቀብሩ፣ እንታይ ከም ድጓነፎ ኣብ የውመል ቅያማ ኣብ ሕሳብ ድፈልጦ ነገር የለን ይብሉ ኣለዉ ረሱል ሰለላሁ ዐለይሂ ወሰለም። ስለዚ ንሕና ነዚ መዓልቲ እዚ ክንሰርሕ ኣለና። ነዚ መዓልቲ እዚ ክንጓየ ክንቀዳደም ኣለና ማለት እዩ፣ ናብ ጽቡቕ ስራሕ ንክሰርሕ። ከምኡ እውን ጁበይር እብን ኑፌር عن أبي مسلم الخولاني أنه سمعه يقول إن النبي صلى الله عليه وسلم قال: ما أوحى إلي أن أجمع المال وأكون من التاجرين، ولكن أوحى إلي أن سبح بحمد ربك وكن من الساجدين واعبد ربك حتى يأتيك اليقين ኢሎም الرسول صلى الله عليه وسلم። ረቢ እኮ ንዓይ ዋሕይ ገንዘብ ንኽእክብ ኣየውረደለይን። እቲ ዋሕይ ደምጻለይ ኪድ ገንዘብ ኣይበለንን፣ ወላ ካብቶም ሸቐጥ ዝገብሩ ሰብ ቢዝነስ ኩን እውን ኣይበለንን። እንታይ ደኣ ኢልኒ? أوحى إلي أن سبح بحمد ربك። ኩሉ ንግሆን ምሸትን ንረቢ ሽክርን ሓምድን ክትገብረሉ ኣለካ ኢልኒ። وكن من الساجدين፣ እቶም ሰላቶም ዝፍጽሙ ኣብ ስጁዶም ዝርከቡ ድማ ኩን ኢልኒ። واعبد ربك حتى يأتيك اليقين፣ ክሳዕ እቲ ትሞተሉ እዋን ሰዓት ድማ ንረብኻ ኣምልኽ ኢሉ እዩ ረቢ ኣዚዝኒ ይብሉ ኣለዉ ረሱል ሰለላሁ ዐለይሂ ወሰለም። ስለዚ ሓደ ሰብ ወዲ ሰብ ረመዳን ናይ ረቢ ረመዳን ከም ምዃኑ ፈሊጥና፣ ናይ ሻህር ረመዳን ጥራሕ ክኸውን የብሉን ረቢ ጎይታና፣ እንታይ ደኣ ናይ ኩሉ ኣዋርሕ ሙሉእ ዓመት 12 ወርሒ ከነምልኾ እዩ ዘለና። ኣልሓምዱሊላህ ኣብዚ ረመዳን እንድሕር ደኣ ጽቡቕ ጌርና ሒዝናዮ፣ ጣዓ ናብ ጣዓ ንጓየ እንድሕር ኔርና፣ ኣብ ድመጽእ ዘሎ ረመዳን ከይተጸበና እቲ ዋርሕ ኩሉ ኩሉ ግዜ ከምኡ ክኸውን፣ ኣብዚ ተመክሮ ወሲድካ ናይ ረመዳን ነብስኻ ትኽእል ከም ምዃና ፈሊጥካ ኣብ ጣዓ ክትጓየ ክትቀዳደም ከም ዘለካ ማለት እዩ። الرسول صلى الله عليه وسلم ሰደቃ ሓደ ሰብ ገንዘብ ዘለዎ ጥራሕ ከይኮነ ብዙሕ ነገር ትስደቐሉ ነገር ከም ዘሎ ሓቢሮምና። تبسمك في وجه أخيك صدقة ኢሎም። ሓደ ሰብ ወዲ ሰብ ገንዘብ ስኢኑ ድኽነት ገይርዎ፣ ላኪን እታ ክምስ ኢልካ ንሓውኻ እስላማይ ክትቅበሎ ከለኻ፣ እዚ ንገዛ ርእሱ ሰደቃ ይሓስበልካ ረቢ። وفي بضع أحدكم صدقة፣ ምስ ሰበይትኻ ምስ ደቅኻ ትገብሮ፣ ምስ ደቅኻ ትሕጎሶ፣ ንሰበይትኻ ከተብልዓን ከተስትያን ናይ ናትኩም ከም ወዲ ሰብ መጠን ትገብርዎ፣ እዚ እውን እንድሕር ደኣ ንያ ኢኽላስ ጌርካ እውን እዚ እውን ሰደቃ ይኾነካ እዩ ቅድሚ ረቢ። ስለዚ እዚ ኩሉ ነገራት እዚ ናይ ኼር ረቢ ብገንዘብ ዘለዎ ጥራሕ ከይኮነ ዝስደቕ፣ እቲ ካልእ ስደቕ ድማ ካብ ዒባዳ ናይ ረመዳን ናብ ካልእ ዒባዳ ክንጓየ ከም ዘለና፣ ሸዋል ክመጽእ ከሎ እሱ ከኣ ዒድ ማለት እዩ፣ ዒድ ኣልፍጥር ንረቢ ኢልና እንዳተሓጎስና፣ ረቢ ብዛዕባ እዚ ነገር እዚ ሓጎስን ደስታን ኣብ ነብስና ድዩ ኣብ ደቅና ከነርኢ፣ ከምቲ الرسول صلى الله عليه وسلم ዝበሎም ንኣንሳር ኣብ መዲና ምስ መጹ፣ أبدلكم الله بهما خيرا منهما يوم الأضحى ويوم الفطر። እቲ ዒድ ረቢ እኮ ዝበለጸ በዓል፣ ዝበለጸ ፌስታ፣ ዝበለጸ ደስታ፣ ዝበለጸ ዒባዳ ትገብሩሉ እዩ። ካብ ዒባዳ ናብ ዒባዳ እንዳተቐየርና ኢና ንኸይድ። ከምኡ እውን ሓደ ሰብ ወዲ ሰብ ኣብቲ ድሕሪ ሰለዋት ኣልኸምሳ ትገብሮ ፈራኢድ ምስ ሰገድካ፣ ሰለዋት ወስያም ወልሓጅ፣ ድሕሪ ሰላት ኣውቃት ሰላት ድማ ዱዓ ዝቕበለሉ ከም ምዃኑ ፈሊጥካ፣ ስለዚ ኩሉ ግዜ ኣብ ዝክሪ ናይ ረቢ ኢኻ ክትገብር ዘለካ። ሓደ ሰብ ወዲ ሰብ ድማ እስትግፋር ክገብር፣ ተስቢሕ ወተሕሚድ ወተክቢር ወቲላዋ ኣየት ኣልኩርሲ ክገብር፣ እሱ ድማ እንታይ እዩ? ኣስተግፊሩላህ ክትብል፣ ሱብሓነላህ ወልሓምዱሊላህ ወላ ኢላሃ ኢለላህ ወላሁ ኣክበር ክትብል፣ ኣየት ኣልኩርሲ ክትቀርእ፣ ከምኡ እውን ቁል ኣዑዙ ብረቢ ልፈለቅ፣ ቁል ኣዑዙ ብረቢ ናስ፣ ቁል ሁወላሁ ኣሓድ፣ ከምኡ እውን ብዙሕ ዱዓታት ናይ ዚክር የውምየን መዓልታዊ ትገብሮ ነገር ኣሎ ማለት እዩ። ከምዚ ረቢ ረሱል ሰለላሁ ዐለይሂ ወሰለም ዝሓበሩና ኣብ ቁርኣን ይኹን ኣብ ኣሓዲት ኢሎም ኣብቲ ዱዓ ዝገብርዎ ነበሩ ሓደ ረሱል ሰለላሁ ዐለይሂ ወሰለም፣ اللهم أعني على ذكرك وشكرك وحسن عبادتك እንዳበሉ ኩሉ ግዜ ድሕሪ ኩሉ ሰላት ከምኡ ይብሉ ነይሮም። ሓታ ኣላሁ ተዓላ ከማን ንሙስሊሚን ኣዚዝዎም ካብ ሃገሮም ወፂኦም ክንደይ መገሻ ገይሾም ከም ዘለዉ ኣብ ሓጅ መፂኦም እዚ ዝክሪ ዒባዳ ንክገብርዎ ኢሎም መፂኦም፣ ሓጅ ምስ ወዳእኩም ከኣ ዝክርኹም ከይትርስዑ ኢሉ ረቢ ከምቲ ቁርኣን ዝበሎ፣ فإذا قضيتم مناسككم فاذكروا الله كذكركم آباءكم أو أشد ذكرا ይብል ኣሎ ረቢ። እንተ ደኣ እቲ ሓጅ ወዲእኩም እቲ ዒባዳ ናይ ሓጅ ጌርኩሞ፣ ድሕሪኡ ከኣ ነብስኹም ኩሉ ግዜ ኣብ ዝክሪ ግበርዋ፣ ንረቢ ኩሉ ግዜ ዘክርዎ ኣይትረስዕዎ፣ ከምቲ ነቦታትኩም ትዝክርዎም መዓልቲ ካብኡ ንላዕሊ ክኸውን ኣለዎ ኢልዎ። ከምኡ እውን ብዛዕባ ረመዳን ዒባዳ ናይ ጾም ምስ ወዳእካ፣ ድሕሪኡ እውን ዒባዳ ናይ ዚክር፣ ናይ ተክቢር፣ ናይ ተስቢሕ ክትገብር እውን ረቢ ኣዚዙ፣ ከምቲ ረቢ ዝበሎ ኣብ ቁርኣን፣ ولتكملوا العدة ولتكبروا الله على ما هداكم ولعلكم تشكرون። ረመዳን ክትምልእዎ ከምቲ መዓልቲ ረቢ ወሲንዎ ዘሎ፣ ድሕሪኡ ድማ ንረቢ ተክቢር ክትገብሩሉ፣ ኣላሁ ኣክበር፣ ኣላሁ ኣክበር እንዳበልኩም፣ ነቲ ረቢ ናብዚ ሂዳያ እዚ ዝወፈቐኩም፣ ከምኡ እውን ናብቲ ኒዕማ ሂብኩም ዘሎ ሽኩር ክትገብሩሉ። ስለዚ ወዲ ሰብ ኩሉ ግዜ መዓልታዊ፣ ዓመታዊ፣ ወርሕታት ረመዳን ከይበለ ገለ ከይበለ ዒባዳ ኩሉ ግዜ እስትምራር ክኸውን ዘለዎ፣ ሓታ ያእትየከ ልየቂን። ረቢ ናይ ረመዳን፣ ረቢ ናይ ሸዋል እዩ፣ ረቢ ናይ ዙልሕጃ እዩ፣ ረቢ ናይ ሙሓረም እዩ፣ ረቢ ናይ ረጀብ እዩ፣ ናይ ኩሉ ኣዋርሕ እዩ ረቢ። ከምቲ ረቢ ዝበሎ ኣብ ዓመት 12 ወርሒ እየን ዘለዋ። إن عدة الشهور عند الله 12 شهرا في كتاب الله يوم خلق السماوات والأرض منها أربعة حرم ذلك الدين القيم فلا تظلموا فيهن أنفسكم። ኣላሁ ተዓላ ብል ኣሎ፣ እቲ ኣብ ዓመት እኮ 12 ወርሒ ዘሎ፣ ረቢ ነዛ ሰማይን መሬትን ክፈጥራ ከሎ 12 ወርሒ ከም ዘሎ እዩ ፈጢርዋ። ካብኣተን ከኣ ኣርባዕተ ሕሩም ዝበሃላ ኣለዋ። እሳተን ከኣ ረመዳን፣ ሸዋል፣ ዙልቃዕዳ፣ ዙልሕጃ ክኾና ከለዋ፣ ሸዋል፣ ዙልቃዕዳ፣ ዙልሕጃ ወመሓረም ጁዝእ ሚና ክኸውን ከሎ፣ እዚአን ፈሊጥኩም ኩሉ ግዜ እቲ ካልኣት ረመዳን እውን ናይ ብሓቂ ንነብስኹም ከይተዘናጋዕኩም፣ ኣብቲ ትእዛዝ ናይ ረቢ ሙሉእ ዓመት ክትነብሩ ኣለኩም። ሙሉእ ግዜ ጥራሕ ረመዳን ክሰግድ፣ ረመዳን ክጸውም ኢሉ ሙሉእ ዓመት ንረቢ ክርስዖ ከም ደይብሉ፣ እቲ ናይ ረቢ ረመዳን ረቢ ናይ ካልእ ኣዋርሕ ከም ምዃኑ ፈሊጡ። ረመዳን ወይ ኣዋርሕ ሻህር ልሂጅሪ ወይ ከዓ ሽሁር ልዓረብ ተባሂሉ ዝጽዋዕ፣ እሰን ከኣኒ ያ 29 ያ 30 መዓልቲ እየን። ከምዚ ናይ ኣዓጂም ኣይኮነን፣ ካብ 30 ዝበዝሕ ወይ ካብ 29 ዝውሕድ፣ ላ፣ 29 ወይ ከዓ 30 እዩ ኣዋርሕ ናይ ዓረብ ኩሉ ማለት እዩ። ድሕሪ ረመዳን ምጭራስ፣ ሻህር ልዒባዳ ልዓዚም ሓደ፣ ረመዳን ናይ ኣርካን ልእስላም ሓደ ክኸውን ከሎ፣ ድሕሪኡ ድማ ካልኣይ ርኩን ከዓ መጸና። ረመዳን ውድእ ኣቢሉ ኣልሓጁ ይመጽእ ማለት እዩ። ኣልሓጅ ድማ ሸዋል ድማ ካብቲ ናይ ሓጅ ስለ ዝኾነ፣ ድሕሪኡ ዙልቃዕዳ፣ ድሕሪኡ ዙልሕጃ፣ እዚ ኩሉ እዚ ኣሽሁሩ ልሕሩም ተባሂሉ ጽዋዕ። እዚ ድማ ዒባዳ ናይ ሓጅ ክትገብር፣ ብፍላይ ከዓ ሓጂጅካ ደይትፈልጥ ሓደ ግዜ ኣብ ህይወትካ ብምሉኡ ክትቀዳደም ኣለካ ናብዚ ዒባዳ እዚ ረመዳን ጭረስ ኣቢልካ ማለት እዩ። ከምቲ ረቢ ዝበሎ፣ الحج أشهر معلومات فمن فرض فيهن الحج فلا رفث ولا فسوق ولا جدال في الحج። እቲ ሓጅ ዝፍጸመሉ እኮ መዓልትታት ኣዋርሕ ናቱ ፍሉጥ እዩ። ስለዚ ሓደ ሰብ ወዲ ሰብ ብእኽላስ ገይሩ ናብ ሓጅ ክንቀሳቐስ ብሓላል ማል ገይሩ ክኸይድ ኣለዎ። ስለዚ ዑምራ ከምኡ እውን ከብዝሕ ከም ዘለዎ ኣብ ኣሽሁሩ ልሕሩም ይኹን ወይ ኣብ ረመዳን ይኹን ወይ ኣብ ካልእ እንተ ደኣ ረቢ ፈቒድሉ፣ ረቢ ወፊቕዎ፣ ኣብ ዒባዳ ናብ ዒባዳ ክንቀሳቐስ ከም ዘለዎ ወዲ ሰብ፣ حتى يأتيك اليقين، واعبد ربك حتى يأتيك اليقين። ከምኡ እውን ኢሉ ረቢ ኣብ ቁርኣን፣ فاستبقوا الخيرات፣ ናብ ኼር ተቐዳደሙ፣ ተጓያየዩ፣ ሓደ መዓልቲ ደኺምና ከይበልኩም። ምኽንያቱ እቲ ነገር መዓልቲ መጺኡ ክትደኽመሉ ትኽእል፣ መዓልቲ ክመጽእ እዩ ክትፍጽመሉ ደይትኽእል፣ መዓልቲ ክመጽእ እዩ ካብ ኩሉ ነገር ጠጠው ትብለሉ መት ትመጸካ ማለት እዩ። ከምቲ ረቢ ዝበሎ ኣብ ቁርኣን፣ وسارعوا إلى مغفرة من ربكم وجنة عرضها السماوات والأرض أعدت للمتقين ይብል ኣሎ ጎይታ ፈጣሪ። ተቐዳደሙ፣ ጉየዩ። ናበይ? ናብ መቕፊራ ናይ ረቢ። እንተ ደኣ ድሕሪ መቕፊራ መጺኩም፣ እንታይ ክጽበየኩም? እንታይ ክጸንሓኩም? وجنة عرضها السماوات والأرض። እዛ ጀና እኮ እቲ ናታ ስፍሓታ ክንዲ ሰማይን መሬትን ዝኾነ፣ እቲ ቁመታ ደኣ ክንዲ ምንታይ እያ ክትከውን ኣሕዋት? በጀካ ረቢ ዝፈልጦ የለን። ስለዚ ናብዚ ነገር እዚ ተቐዳደሙ ይብለና ኣሎ ረቢ። ከምቲ ጃብር ረዲየላሁ ተዓላ ዓንሁ ዝገለጸልና፣ ሓደ ሰብኣይ መጺኡ ናብ ረሱል ሰለላሁ ዐለይሂ ወሰለም ኣብቲ ናይ ኡሑድ፣ ማዕረከት ኣልኡሑድ መጺኡ፣ أرأيت إن قتلت فأين أنا ኢልዎ። ኣንታ ረሱል ሰለላሁ ዐለይሂ ወሰለም፣ እንተ ደኣ ሕጂ ኣብዚ ማዕረካ እዚ ቀሪባ ንትለ ኣብኡ ኣትየ እንድሕር ደኣ ሞይተስኒ ኣበይ እየ ክኸውን ቦታይ? قال في الجنة، قال الرسول صلى الله عليه وسلم في الجنة። እንተ ደኣ ሞይትካ ብሓቂ ብእኽላስ ጌርካ ናብዚ ሕቖኻ ከይሃብካ እንድሕር ደኣ ኣቲኻ ኣብዛ ማዕረካ እዚኣ ንጀና ኢኻ ኢልዎ። فألقى التمرات፣ እተን ተምሪ ዝበልዐን ነበረ ሰለስተ ሓባ እየን ዝኾና፣ ንዐን ደርብይወን። قال بخ بخ ኢሎም። ነዚአን ክበልዕ ክንደይ ነዊሕ እዋን ክጽበ እየ። ድጀና ኣብ ቅድመይ ደላ። ثم قاتل حتى قتل፣ ተዋጊኡ ተዋጊኡ ክሳዕ ድቐትልዎ። እዚ ነገር እዚ ኸዓ ጀና ክጸንሖ ከም ምዃኑ ኢማን ገይሩ ድገበሮ ማለት እዩ። متفق عليه፣ ሓዲስ ቡኻሪ ወሙስሊም ኣመሓላሊፎምልና። ስለዚ ሓደ ሰብ ከኣ መጺኡ ንረሱል ሰለላሁ ዐለይሂ ወሰለም ሓቲትዎም፣ أي صدقة أعظم أجرا፣ ኣየናይ እቲ ሰደቃ ድዓበየ ኣጅሪ ዘለዎ፣ ድበዝሐ ኣጅሪ ዘለዎ? أن تصدق وأنت صحيح شحيح تخشى الفقر። ናይ ብሓቂ ክትህብ ከለኻ እሞ ኸኣ ምሉእ ጥዕናኻ፣ ካብ ድኻ፣ ገንዘብ ኣለካ፣ ድኽነት ከይመጻካ እንዳፈራህካ ነቲ ገንዘብ ብጣዕሚ እንዳሓለኻዮ ከለኻ፣ وتأمل الغنى፣ ከምኡ እውን ሃብቲ ክቕጽል ክበዝሕ እንዳደለኻ ከለኻ ተስፋኻ ናብኡ ጥራሕ ኮይኑ፣ ولا تمهل حتى إذا بلغت الحلقوم قلت لفلان كذا وكذا። ላኪን መዓልቲ ኣይተንውሕ ኣይተጸበ፣ ክሳዕታ ህይወትካ ኣብዛ ዓንቀርካ ትበጽሕ፣ ድሕሪኡ እዚ ነገር እዚ ንስቶ ሂበዮ እየ፣ እዚ ነገር እዚ ንስቶ ሂበዮ እየ ክትብል ኢኻ። وقد كان لفلان፣ እዚ ነገር እዚ ናትካ ደድሊ ኣይኮነን፣ እንተ ደኣ ሞይትካ ክወርሱኻ እዮም ነቶም ንስቶ ንስቶ ትብሎም ዘለኻ፣ ብኣምሪ ረቢ ክወርሱኻ ስለ ዝኾኑ፣ ኣብዚ ሰዓት እዚ እቲ ዝበለጸ ኣጅሪ ትገብሮ፣ እዚ ኩሉ ነገር እዚ ከየርከበካ ከሎ። ከምኡ እውን ኢሎም الرسول صلى الله عليه وسلم، بادروا بالأعمال سبعا، هل تنتظرون إلا فقرا منسيا، وغنى مطغيا، أو مرضا مفسدا، أو هرما مفندا، أو موتا مجهزا، أو الدجال فشر غائب ينتظر، أو الساعة فالساعة أدهى وأمر። ኢሎም ረሱል ሰለላሁ ዐለይሂ ወሰለም፣ ናብ ጽቡቕ ስራሕ፣ ናብ ጽቡቕ ዒባዳ፣ ናብ ኩሉ ቅኑዕ ዒባዳ ተቐዳደሙ። እንታይ ኢኹም ትጽበዩ ዘለኹም? ድኽነት መጺኡ ኩሉ ከረስዓኩም፣ ወይ ሃብቲ መጺኡ ካብ ኩሉ መገዲ ከውጻኩም፣ ወይ ሕማም መጺኡ ካብ ስራሕኩም ደው ከብለኩም፣ ወይ እርጋን መጺኡ ትብልዎ ከረስዓኩም፣ ወይ ሞት መጺኡ ካብዛ ዓለም ከጋላግለኩም፣ ወይስ ደጃል ኢኹም ትጽበዩ ዘለኹም? ድኸፍአ ነገር ዝጽበዩ ተልዩ ወዲ ሰብ ድማ ደጃል እዩ። ወይስ እታ መዓልቲ ቅያማ ኢኹም ትጽበዩ ዘለኹም? እታ መዓልቲ ቅያማ ድማ أدهى وأمر፣ ካብኣ ድኸፍእ ነገር የለን፣ ካብኣ ድጽበዮ ነገር የለን። ስለዚ ነዚ ነገር እዚ ክንጓየ ክንቃደም ኣለና። ካብቲ ጽቡቕ ስራሓት ክንጓየዮ ክንቃደሞ ዘለና ድማ الصلاة፣ ኣብ እዋና፣ ኣብ ግቡኣ፣ ኣብ ወቕታ። إن الصلاة كانت على المؤمنين كتابا موقوتا ኢሉ ረቢ። ስለዚ እታ ሰላት ኮ ከምቲ ግቡኣን ኣብቲ እዋናን ከምቲ ሕጋን ገይሩ ክፍጽማ ከም ዘለዎ ረቢ ኣዚዙ እዩ። ስለዚ ሰብኣይ ኮይኑ ኣብ ጀማዓ ክሰግድ ክጽዕር ኣለዎ ኩሉ ግዜ። ብዝተኻእለ መጠን ቲላወተል ቁርኣን ክገብር ኣለዎ፣ ቁርኣን ክቐርእ፣ ኣዝካር ክገብር፣ أذكار الصباح، أذكار المساء، أذكار النوم፣ እዚ ኩሉ እዚ ክገብር ኣለዎ። ሓደ ሰብ ወዲ ሰብ መዓልቲ ክመጽእ እዩ፣ ኣብ ሞት ድኣትወሉ፣ ነዚ ነገር እዚ ክትሓስበሉ ኣለካ። ኣብ ቀብሪ ትኣትወሉ፣ ናብ ኣኼራ ትመጽእ፣ ኣብ ቅድሚ ረቢ ጠጠው ትብለሉ፣ ረቢ ከኣኒ ሓንቲ ነገር ትሕብኦ የላን። ኣብ ልብኻ ይኹን ተሓቢኡ ደሎ፣ ኣብ ጋህዲ ተቢሉ ደሎ፣ ጽባሕ ንግሆ ኩሉ ናትካ ጸብጻብ ኣብ ቅድሚኻ፣ صحف ንየሚን ወየ ሽማል ክተጣየር ኣብ ጽባሕ ንግሆ ኣብ ቅድሚ ረቢ ቅያማ። ስለዚ ንሕና ዱዓ ክንገብር ኣለና፣ ኩሉ ግዜ ንረቢ ክንልምን ኣለና፣ ኣብ ጽቡቕ ዒባዳ ንኽንነብር። ከምኡ ድማ ረቢ ረሒም ገፉር ከም ምዃኑ ንፈልጥ፣ ከምኡ ድማ ረቢ ሸዲዱል ዒቃብ ከም ምዃኑ ፈሊጥና፣ ኩሉ ግዜ واعبد ربك حتى يأتيك اليقين ክንብል ኣለና። اللهم أصلح لنا ديننا الذي هو عصمة أمرنا، وأصلح لنا دنيانا التي فيها معاشنا، وأصلح لنا آخرتنا التي فيها معادنا، واجعل الحياة زيادة لنا في كل خير، واجعل الموت راحة لنا من كل شر. وصلى الله على سيدنا محمد وعلى آله وصحبه أجمعين. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين. والسلام عليكم ورحمة الله وبركاته. يا روعة القرآن فيك وروعة الصدقات، روعة لمة الأخيار. رمضان، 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 رمضان.